እዙይ ሬድዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና ሓደ መስከረም መበል 3 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ኣብ ውሽጢ ሃገርን ወፃእን ትዝከረላ። ባሕቲ መስከረም መሰል ርእሰ ውሳኔኡ ብሕጋውን ሰላማውን መገዲ ዝሰነፍገ ህዝቢ ኤርትራ ብብረት ተጋድሎ ንምርግጋጽ ዝተበገሰላ ኣብ ታሪኽ ኤርትራ ኣገዳሲት ዕለት እያ። ህዝቢ ኤርትራ ካብ ዕለት እዚኣ ሒዙ ክሳብ ዕለተ ናጽነት ኣብ 1991 ኣብ ውሽጢ 30 ዓመታት መሪር ቃልሲ ዓሰርተታት ኣሽሓት መስዋዕትን ስንክልናን ከፊሉ ኸብቅዕ ከም ባህጉ ውልቃዊ ሓርነቱን መሰረታዊ ሰብኣዊ መሰላትን ዝሕሉ ዴሞክራሲያዊ ስርዓት ኣይተተኽለን። ብረታዊ ቃልሲ ድሕሪ ምዝዛሙ ስልጣን ንልዕሊ 30 ዓመታት ብሓደ ሰብ ተባሒቱ ኤርትራ ብፍሉይ ምልካዊ ስርዓት ካብ ዝምርሓ ሒደት ሃገራት ዓለም ኮይና እያ ትርከብ። ይኹን እምበር ባሕቲ መስከረም ኣብ ኤርትራ ክረጋገጽ ዘይከኣለ መሰላትን ሓርነትን ዜጋታት ከምኡ ድማ ምትካል ንህዝቢ ዝወከለ ዴሞክራሲያዊ ስርዓትን ንምውሓሱን ቃልሲ ዜጋታት ክቕጽል ከም ዘለዎ ተዘኻኽር ዕለት ምዃና ኣብ ዝጋጣሚ ሓያሎ ኤርትራውያን የዘኻኽሩ። መንግስቲ ሱዳን ብመገድታ ሃገር ንዝካየድ ዘይሕጋዊ ምስግጋር ደቂ ሰብ ንምግታእ ዝዓለመ ሓድሽ ውጥን ከም ዘውፅእ ኣፍሊጡ። እቲ ካሞ ዳታ 2021 ክሳብ 2023 ዝጸንሕ ውጥን ብሃገራዊ ኮሚቴ መኸተ ኣንጻር ዘይሕጋዊ ምስግጋር ደቂ ሰብ ዝተነድፈ ኮይኑ ሕብረት ኤሮጳን ካልኦት መሻርክቲ ሃገራትን እውን ኢዶም ዝሓወስሉ እዩ። ሱዳን ክብሪ ደቂ ሰብ ብዝሓለወ ገባብ ዘይሕጋዊ ምስግጋር ደቂ ሰብ ንምግታእ ቆሪጻ ተላዒላ ከም ዘላ ሚኒስተር ፍትሒ ሱዳን ነስረዲን ዓብደልባሪ እቲ ውጥን ብሶኒ 30 ናሓሰ ኣብ ከተማ ካርቱም ብወግዕብ ዝተኣወጀሉ ገሊጹ። ወኪል ሕብረት ኤሮጳ ኣብ ሱዳን ሮበርት ቫንደል ዱል ብወገኑ ሱዳን ዘይሕጋዊ ምስግጋር ደቂ ሰብ ንምግታእ ክትገብሮ ዝጸንሐት ጻዕርታት ብምምጓስ ንመጻኢ ኣብ እትገብሮ ቃልሲ እውን ሕብረት ኤሮጳ ኣብ ጎና ከም ዘሎ ኣረጋጊጹ። ካብ ኤርትራን ኢትዮጵያን ዝዋሕዙ ኣማይት ኣሽሓት ስደተኛታት ብዘይሕጋዊ መገዲ ናብ ሱዳን ክኣትዉ ጸኒሖም እዮም። ብዙሓት ካብኣቶም ግዳያት ዘይሕጋውያን ኣሰጋገርቲ ደቂ ሰብ ኮይኖም ከም ንብረት ክሽየጡን ክልወጡን ጾታዊ ዓመፅ ኣካላውን ስነኣእምራውን ጉድኣታትን ካልእ ግፍዕታትን ክወርዶም ይርአ። መንግስቲ ሱዳን ዘይሕጋዊ ዋሕዚ ስደተኛታትን ምስኡ ተተሓሒዙ ዝፍጸም ዘሎ ግፍዕታትን ደው ንምባሉ ኣውፂዎ ዘሎ ውጥን ንኽዕወት ምስ ጎረባብቲ ሃገራት ኤርትራ፣ ኢትዮጵያ፣ ጅቡቲ፣ ሊብያ፣ ግብፅን ቱኒዝያን ብምውሃድ ክሰርሕ ከም ዝደሊ ጠቒሱ። ስደተኛታት ከም ናይ መወዳእታ ናይ ስደት ዕላማኦም ዝጥምትወን ሃገራት ኤሮጳ ብፍላይ ድማ ኢጣልያ፣ ፈረንሳ፣ ጀርመን፣ ስፓኛን ብሪጣንያን እዚ ውጥን እዚ ንኽዕወት ኣበርክቶአን ክዕዝዛ መንግስቲ ሱዳን ተላብዩ። ብሰንኪ ኣብ ትግራይ ዝካየድ ዘሎ ኩናት ካብ ኣሜሪካን ሕብረት ኤሮጳን ዲፕሎማስያዊ ጸቕጢ ዝበዝሖ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ደገፍ ዝተፈላለዩ ሃገራት ኣፍሪቃ የቋምጥ ከም ዘሎ ተገሊጹ። እዚ ዝተገልጸ ተቐዳማይ ሚኒስትር ኣብ ዩጋንዳን ሩዋንዳን መብጻሕ ብምክያድ ኣብ ህልው ኩነታት ሃገሩን ምስ ሱዳን ዘሎ መፍጣጥን ብዝምልከት ድሕሪ ምዝታዩ እዩ። ኩናት ትግራይ ብዘተ ክፈትሕ ካብ ምዕራባዊ ዓለም ጸቕጢ ዝካየደሉ ዘሎ ቀዳማይ ሚኒስትር ኣብይ ዝሓለፈ ሰሙን እውን ኣብ ቱርኪ ወግዓዊ ናይ ስራሕ መብጻሕ ብምክያድ ወተሃደራውን ጸጥታውን ስምምዓት ከቲሙ እዮም። ምስ ደቡብ ሱዳናዊ መዘንኡ ሳልቫኪር ማያርዲት እውን ኣብ ተመሳሳሊ ዛዕባ ዘትዩ። ምስቲ ሽበራዊ ጉጅለይ ዝበሎ ሕወሓት ከም ዘይዝቲ ዝገልጽ ዘሎ መንግስቲ ኢትዮጵያ ሕብረት ኣፍሪቃ ኣብ ዞባ ቅርና ኣፍሪቃ ወኪሉ ክኸውን ንዝመዘዞ ፕሬዚደንት ናይጀርያ ነበር ኦሊሶጉን ኦባሳንጆ ብእወታ ክቕበሎ እንከሎ ሕወሓት ግና እቲ ሕብረት ጸግዒ መንግስቲ ዝሓዘ ክብል ተቃዊምዎ እዩ። ኣብ ኩናት ትግራይ ስቕታ መሪጹ ዘሎ ሕብረት ኣፍሪቃ ዛጊት መርገጺኡ ብንጹር ኣይፍለጠን። ይኹን እምበር ኣብ ኣዲስ ኣበባ ዝመደበሩ ሕብረት ኣፍሪቃ ይኹን መራሕቲ ዝተፈላለዩ ሃገራት ዝኣህጉር ኣሰር ኣሜሪካን ሃገራት ምዕራብን ንምቕታል ኩናት ትግራይ ብዘተ ክፍታሕ ኣብ ዝብል መደምደምታ ክበጽሑ ምዃኖም ዲፕሎማስያውያን ምንጭታት የረድኡ። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። ዳግማይ ሰላምታና ተቐበሉ ክብራ ሰማዕትና። ካብዚ ቀጺሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክህልወናዩ ሰናይ ምክትታል። እዚ ሬድዮ ኤረና ድምፅ ራዲዮ ኤረና እዩ። ዲፕሎማስያዊ ርክብ ኣልጀርያን ሞሮኮን ተበቲኹ። ب24 نحس 2021 ሚኒስተር ጉዳያት ወጻኢ አልጄሪያ ራማታን ለማምራ ሀገሩ ምስ ጎረቤት ሀገር ሞሮኮ
ዝነበራ ዲፕሎማሲያዊ ዝምድና ከም ዝበተኸት ገሊጹ እዚ ድማ መንጎዘን ክልተ ኣገደስቲ ሰሜን ኣፍሪካውያን ሃገራት ዝነበረ ርክብ ናብ ዝበኣሰ ከም ዘንቆልቆለ ዘተንብህ ዜና ኮይኑሎ ኣብ መንጎ ክልተ ሃገራት ብፍላይ ድማ ጎረባብቲ ስምምዕ ወይ ዘይዕጉብነት ምስ ዘይህሉ ሃገራት ኣብ ነንሓድሕደን ናይ ምኹናን መግለጺታት ማሃብ ዲፕሎማስኛታት ምጉዳል ኣምባሳደር ስሒብካ ብደረጃ ቆንስል ርክብ ምቕጻል ዶባት ምዕጻው ሓንቲ ናብታ ካልእ ናይ ንግዲ እገዳ ምግባርን ካልእ ስጉምታትን ሙሳድ ልሙድ ተርእየዩ ተቕሊልካ ዲፕሎማስያዊ ርክብ ምብታኽ ግን ኣብ መንጎ ሃገራት ዘሎ ዘይምርድዳእን ምፍሕፋሕን ኣብ ጥርዙ ከም ዝበጽሕን ናብ ግጭት ከምርሕ ዝኽእል ሓደጋ ዘለዎ ስጉምትን እዩ እዚ ምብታኽ ዝምድና ናብ ወተሃደራዊ ግጭት እውን ክዓርግ ተኽእሎ ኣልጀርያን ሞሮኮን ተቕሊለን ናብ ዲፕሎማስያዊ ምብታኽ ከምርሐን ዘገደደ ንዓመታት ዝቐጸለ ሓያሎ ረቑሒታት ኣሎ ገሌ ካብኡ ክልቲአን ሃገራት ካብ ትገዝአን ዝነበረት ፈረንሳ ናጻ ምስ ወጻ ኣብ ፈለማ 1960ታት ጀመረ ኮይኑ ገለ ድማ ኣብዚ ቀረባ ዓመታት ዘማዕበለ እዩ ኣልጀርያን ሞሮኮን ኣብ ሰሜናዊ ምዕራብ ኣፍሪቃ ተደኪነን ምስ ማእከላይ ባሕሪ ተዳዊበን ይርከባ ኣልጀርያ ብዘለዋ ልዕሊ 2,380,000 ትርብዒት ኪሎሜትር ስፍሓት ኣብ ኣፍሪቃ ብዕቤት ኣብ ቀዳማይ ደረጃ ክትስራዕ እንከላ ሞሮኮ ድማ 1/5 ስፍሓት ናይ ኣልጀርያ ትውንን ክልቲአን ሃገራት ተኸተልቲ ሃይማኖት ሱኒ እስልምና ኮይነን ብዓብላልነት ቋንቋ ዓረብ ይዝረበለን ክልቲአን ሃገራት ብብዝሒ ኣባላት ሕብረተሰብ ህዝቢ ኣማዛይቕ ወይ በርበር ዝሓቆፋ ኮይነን ቋንቋ ፈረንሳ ድማ ሓደ ካብ ወግዓዊ ቋንቋን እዩ ኣልጀርያ ኣስታት 43 ሚልዮን ህዝቢ ክልዋን ከሎ ሞሮኮ ድማ 36.5 ሚልዮን ህዝቢ ኣለዋ ክልቲአን ሃገራት ኣባል ሕብረት ኣፍሪቃ ዓረብ ሊግ ውድብ ሰላማዊ ምትሕግጋዝ ከምኡውን 120 ሃገራት ዘሳትፍ ውድብ ኣብ ምምዕባል ዝርከባ ሃገራት ናምየን ዓመታዊ ዘቤታዊ እቶት ኣልጀርያ $3,500 ክኸውን ከሎ ናይ ሞሮኮ ድማ $3,000 ይበጽሕ ከምቲ ኣቐዲሙ ዝተጠቕሰ መሰረታዊ ዘይምስምማዕ ክልቲአን ሃገራት ናጽነተን ኣብ ዝተጎናጸፋሉ እዋን ይጀሚሩ ሞሮኮ ኣብ 1956 ድሕሪ ናይ 44 ዓመታት ናይ ሞግዚትነት መግዛእቲ ናጽነታ ተጎናጺፋ 6 ዓመታት ድሒራ ድሕሪ ሓያል ቃልስን ግጭትን ኣልጀርያ ኣብ 1962 ካብ መግዛእቲ ፈረንሳ ተገላጊላ ሻቡ ድማ ሞሮኮ ቲንዱፍን ቤቻርን ዝተባላ ክልተ አውራጃታት ብዘይፍትሓዊ ኣገባብ ብፈረንሳ ንኣልጀርያ ተዋሂቡ ክትብል ተቃውሞ ክትገልጽ ተራያ ኣብ 1963 ድማ ንኣልጀርያ ወሪራታ በዚ ምኽንያት ክልቲአን ሃገራት ኣብ ናይ ሑጻ ኩናት ወይ ድማ ሳንድወር ዝተሰምየ ሓጺር ወተሃደራዊ ግጭት ኣምሪሐን እዘን ክልተ አውራጃታት ኣቐዲመን ቅድሚ መግዛእቲ ፈረንሳ ጽልዋ ናይ ሞሮኮ ዝነበረን ክኾናን ከለዋ ድሕሪ ምምጻእ ፈረንሳ ዝተገብረ ስምምዕ ድማ ማይ ዘይብለን ኣብ ምድረ በዳ ዝተደኮና ኣብ ልዕሊ ምዃነን ብዙሕ ሰቡን ስለ ዘይቅመጠለን ዶባተን ብግቡእ ኣይተሓንጻጸን ኣብ ልዕሊ እዚ እተን ኣውራጃታት ምድረ በዳውያን ብምዃነን ዝግደሰለን ኣካል ኣይነበረን ሞሮኮን ፈረንሳን ኣብ ዝገበረኦ ናይ ዶብ ስምምዕ ቀጥዒ ብዘይነበሮ ኣገባብ ሸለል ተባሂለን ተሓሊፈን ነይረን ድሕሩ ብዝተኻየደ ስምምዕ ሞሮኮ ናይተን ኣውራጃታት ናይ ይብጻሕኒ ሕቶ ኣወንዚፋቶ እኳ እንተኾነት ጽልዋት ግጭት ግን ክሳብ ዕለተ ሎሚ ኣይገደፈን ዘሎ ካልእ ንኽልቲአን ሃገራት ናብ ምሰሓብ ዘእተው ጉዳይ ምዕራብ ሰሃራ ወይ ሰሃራዊ እዩ ምዕራብ ሰሃራ ግዛኣት እስጳኛ እዩ ነይሩ ኣብ 1970ታት ኣብ ትሕቲ መግዛእት ዝነበራ ሃገራት ካብ መግዛእቲ ናጻ ክኾና ብሕቡራት ሃገራት ጎስጓስ ተኻይዱ ኣብ እስጳኛ ዝገዝእ ዝነበረ ውልቀ መላኺ ፍራንሲስኮ ፍራንኮ ድማ ክፈርስ ተራዩ ከምኡውን ዕጡቓት ፖሊሳርዮ ኣብ ልዕሊ እስጳኛ መጥቃዕታት ስለ ዘካየዱ ኣብ 1975 እስጳኛ ካብ ግዛኣት ምዕራባዊ ሰሃራ ጠቕሊላ ክትወፅእ ወሲና ብንብኡ ሞሮኮን ሞሪታንያን ምዕራብ ሰሃራ ይብጽሐና እዩ ናብ ዝብል ምሰሓብ ኣምሪሐን ሰሃራውያን ብወገኖም ንናጽነት ሃገሮም ኣቐዲሞም ዘቐምዎ ግንባር ሓርነት ምዕራብ ሰሃራ ፖሊሳርዮ ኣሕይሎም ቀጺሎሞ ኣብዚ ጉዳይ እዚ ኣልጀርያ ንግንባር ፖሊሳርዮ ወተሃደራውን ቁጠባውን ሓገዝ ክትገብረሎም ጀሚራ ጥራይ ዘይኮነ ክሳብ ለይተሎሚ ላዕለዎት ሓለፍቲ ትግንባር መሬት ኣልጀርያ እዮም ዝጥቀሙ ኣብ መንጎ ሞሮኮን ግንባር ፖሊሳርዮን ኣብ 1991 ተበጺሑ ዝነበረ ስምምዕ ድሕሪ 29 ዓመታት ዝሓለፈ ቀንያት ድሕሪ ምፍራሱ ሕጂ እውን ኣልጀርያ ነቲ ግንባር ትሕገዝ ብምህላዋ ኣብ መንጎ ኣልጀርያን ሞሮኮን ዝነበረ ምጉጣጥ ነዳዲ ወሲኹ ኣብ 1988 ክልቲአን ሃገራት ዲፕሎማስያዊ ዝምድነን ሙሉእ ብምሉእ ናብ ንቡር ክመልሶ ተሰማሚዐን እንተኾነ ኣብ 1994 ኣልጀርያ ምስ ሕሉፋት ሃይማኖታውያን ኣብ ተካይዶ ዝነበረት ኩናት ሓድሕድ ክልተ ዕጡቓት ኣልጀርያውያን ናብ ሞሮኮ ብምእታው ኣብ ሓደ ሆቴል ብዘካየድዎ መጥቃዕቲ ክልተ እስጳኛውያን በጻሕቲ ሃገር ተቐቲሎም ከም ውጽኢቱ ሞሮኮ ዝኾነ ይኹን ኣልጀርያዊ ናብ ሃገራ ብዘይ ቪዛ ከይኣቱ ከልኪላ ኣልጀርያ ብወገና ነቲ ናይ ቪዛ ቀጥዒ ብምቋም ዶባት ክልቲአን ሃገራት ክዕጹ ኣዚዛ ኣብ 1994 ዝተዓጽወ ዶብ ዳግማይ ክሳብ ሎሚ ኣይተኸፍተን እዚ ሬድዮ ኤረና ድምፂ ራድዮ ኤረና እዩ
ኣብ 2001 ኣብ ሰሜናዊ ክፋል ኣልጀርያ ዝቕመጡ ክፋል ደቀባት ኣማዛይቕ ወይ በርበር ዝኾኑ ካቢሊ ዝተባሃሉ ሕብረተሰብ መሰል ርእሰ ውሳኔን ርእሰ ምሕዳርን ክወሃቦም ምንቅስቓስ ኣካይዶም ከምቲ ኣቐዲሙ ዝተጠቕሰ ኣልጀርያ ንግንባር ፖሊሳርዮ ትሕገዝ ብምዃና ሞሮኮ ብወገና ንምንቅስቓስ ካቢሊ ፊናንሳዊ ሓገዝ ክትገብረሎም ተራያ ደቀባት ኣማዛይቕ ብሓፈሻ ናይ ገዛእ ርእሶም ቋንቋ ዘለዎም ኮይኖም ብዓረባውነት ተወሪሮም ቋንቋና ምስ ዓረብ ማዕርነቱ ኣይተሓለወን ኣብ ዝብል ብሄራዊ ቃልሲ ካብ ዝጽመዱ ነዊሕ ኣቕፂሮም እዮም ኣልጀርያ መሰል ማሕበረሰብ ኣማዛይቕ ንምሕላው ሓያሎ ለውጥታት ከም ዘተኣታተወት ብምግላጽ ንምንቅስቓስ ካቢሊ ግብረ ሽበራዊ ጉጅለ ክትብል ኣብ መዝገባ ኣስፊራቶ እዚ ከምዚ ኢሉ እናሃለወ ድማ ኣብ ዓመተ 2020-2021 ኣብ መንጎ ክልቲአን ሃገራት ዝነበረ ምስሓብ እናንሃረ መጺኡ ግንባር ፖሊሳርዮ ኣብ ልዕሊ ሞሮኮ መጥቃዕቲ ከካይድ እንከሎ ሞሮኮ ንኣልጀርያ ትኸስስ ኣልጀርያ ብወገና ምንቅስቓስ ካቢሊ ግብረ ሽበራውያን ኢላ ሰሚያቶም ክንሳ ሞሮኮ ግና ክትሕግዞም ውሳና ወጥሪ ኣብ ልዕሊ ወጥሪ ተደራሪቡ ኣብ ልዕሊ እዚ ካልእ ነዳዲ እንክውሰኾ ኣብ ታሕሳስ 2020 ምምሕዳር ዶናልድ ትራምፕ ምዕራባዊ ሳሃራ ከም ኣካል ሞሮኮ ኣፍልጦ ሂብዎ ምምሕዳር ትራምፕ ነዚ ኣፍልጦ ዝሃበ ግን ብዘይ ዝኾነ ኣምሳያ ኣይነበረን ኣምሳያ ኣፍልጦ ምዕራብ ሳሃራ ሞሮኮ ብወገና ንእስራኤል ከም ሃገር ክትፈልጣ ምስኣውን ዝምድና ክትገብር እዩ ነይሩ እተስምምዕ ሞሮኮ ነዚ ስምምዕ ክትገብር ዓይና ኣይሓሰየትን ንእስራኤል ኣፍልጦ ክትህባ ጥራይ ዘይኮነ ክልቲአን ሃገራት ኣብ ሓድሕደን ኤምባሲታት ክኸፍታውን ተሰማሚዕን ኣለዋ በኩናት 6 መዓልትታት ወይ ድማ ኩናት ዓረብ እስራኤል ዝፍለጥ ወተሃደራዊ ረጽሚ ኣብ መንጎ እስራኤልን ሃገራት ዓረብን ድሕሪ ምክያዱ ብዓወት እስራኤል እዩ ተዛዚሙ ንዑ ግብረ መልሲ ንምሃብ ማሕበር ሃገራት ዓረብ ካብ 29 ናሕሴ ክሳብ 1 መስከረም 1967 ኣብ ሱዳን ርእሰ ከተማ ካርቱም ዋዕላ ኣካይዱ ነይሩ ኣብቲ ዋዕላ ኩለን ሃገራት ዓረብ ምስ እስራኤል ሰላም ከይገብራ ንእስራኤል ከም ሃገር ኣፍልጦ ከይባ ምስ እስራኤል ከይዘራረባ ዝእግድ እማሜ ኣሕሊፈን እቲ እማሜ ብትሪኖስ ማለት 3 ኣይፋል ንሰላም ኣይፋል ንኣፍልጦ ኣይፋል ንዝርብ ዝብል ነይሩ እስራኤል ካብ መሬት ዓረብ ከይተደምሰሰትን ፍልስጥኤም ድማ ከም ሃገር ከይተፈልጠትን ፖሊሲ 3 ኣይፋል ክቕጽል ድማ ቃል ተኣትዩ ነይሩ ኣብ ሕቡራት መንግስታት ኣሜሪካ ፕረዚደንት ኮይኑ ስልጣን ድሕሪ መሓዙ ምስ እስራኤል ጥቡቕ ዝምድና ዝጸንሖ ዶናልድ ትራምፕ ሓደ ካብ ዒላማታቱ ሃገራት ዓረብ ምስ እስራኤል ዝምድናታት ክገብራ ድፊት ምፍጣር እዩ ኣቐዲመን ግብፂ ዮርዳኖስን ርእሰ ምምሕዳር ፍልስጥኤምን ጥራየን ንእስራኤል ኣፍልጦ ሂበን ነይረን ምምሕዳር ትራምፕ ድሕሪ ዝገበሮ ዲፕሎማስያዊ ጸቕጢ ግን ሕቡራት ኢማራት ዓረብ ባሕረይን ሱዳንን ሞሮኮን ንእስራኤል ከም ሃገር ኣፍልጦ ክህባ እንከለዋ ዲፕሎማስያዊ ዝምድና ድማ ጀሚረን ንነዊሕ ዓመታት ተጣባቒት መሰል ርእሰ ውሳኔ ፍልስጥኤም ኮይና ዝሰርሐት ኣልጀርያ ሃገራት ዓረብ ብሓፈሻ ብፍላይ ድማ ሞሮኮ ምስ እስራኤል ዝምድና ምስራታ ፍጹም ኣይተዋሕጠላን ኣልጀርያ ኣብ ካርቱም ዝተበጽሐ 3 ኣይፋል ዘይምትግባሩ በትሪ ኮኒና ጽዮናዊት ንዝበለታ እስራኤል ናብ ዶባታ ከይትቐርብ ኣጠንቂቓ ሞሮኮ ምስ እስራኤል ዝምድና ምስራታ ጥራይ ከይኣክል ብእስራኤል ተማሂዙ ዝሽየጥ ፔጋሱስ ዝተባሃለ ናይ መራኸቢታት ስልያ ሶፍትዌር ትጥቀም ከም ዘላ ክትገልጽን ኣብ ልዕሊ ሰበስልጣና ትጥቀመሉ ከም ዘላን እውን ኣልጀርያ ትኸስስ እያ ናይ ስልያ ሶፍትዌር ፔጋሱስ ናይ ቴሌፎንን ኮምፒውተርን ጻውዒታት ጽሑፋትን መልእኽታትን ዝሰርቕ ናይ ቴሌፎን ፓስወርድ ሰርሲሩ ካሜራን ማይክሮፎንን ዝቆጻጸር ተጠቃሚ ቴሌፎን ኣበይ ከም ዘሎ ዝሕብር ቴክኖሎጂ ብምዃኑ እሞ ድማ ሞሮኮ ክትጥቀመሉ ብምጅማራ ንኣልጀርያ ስጋኣት ፈጢሩላ እዚ ሬድዮ ኤረና ድምፂ ራድዮ ኤረና እዩ ናይ ቀረባ ምስሓብ ክልቲአን ሃገራት ድማ ኣብ ኣልጀርያ ክነድድ ዝቐነ ባርዕ ጫካ ኮይኑሎ ዝበዝሐ ክፋል ኣልጀርያ ምድረ በዳ እኳ እንተኾነ ኣብ ሰሜናዊ ክፋል ሃገር ዝርከብ ጫካ ብምቅጻሉ ኣስታት 9 ሰባት ክሞቱ እንከለዉ ኣብ ልዕሊ ቤትን ንብረትን ጉድኣት ኣውሪዱ ኣሽሓት ሄክታር ኣግራብ ድማ ኣባዲሙ መብዛሕትኡ እዚ ባርዕ ጫካ ዓመታዊ ሙቐት ዘበግሶ ባህርያዊ ተርእዮ እኳ እንተኾነ ገለ ክፋሉ ግን ኮነ ተባሂሉ ብምንቅስቓስ ካቢልን ብዝድግፍዎም መንግስታት ሞሮኮን እስራኤልን ከም ዝተረኩዐ ኣልጀርያ ብተወሳኺ ጠርጣሪኣ ገሊጻ ዝሓለፈ ሰሙን ሚኒስተር ጉዳያት ወፃኢ ኣልጀርያ ራማታን ለማምራ ሃገሩ ምስ ሞሮኮ ዘለዋ ዝምድና ከም ዝበተኸት ኣብ ዝሓበረሉ እዋን ኣብ ዝሃቦ መግለጺ ሞሮኮ ኣንጻር ኣልጀርያ ትገብሮ ነዊሕ ዝጸንሐ ምትኾታኻት ከም ዝቐጸለቶ ናይ እስራኤል ናይ ስልያ ሶፍትዌር ምጥቃማ ንግብረ ሽበራውያን ምድጋፋ ኣብ ምርኳዕ ባርዕ ጫካ ምስታፋ ብዝርዝር ከሲሱ ሞሮኮ ብወገና ኣብ ልዕሊኣ ዝተመስረተ ክሲ ብፍላይ ድማ ኣብ ባርዕ ጫካ ኢዳ ኣለዋ ዝብል ክሲ ዋዛ ከም ዝኾነ ገሊጻ እስራኤል ብወገና ኣልጀርያ ካብ ውሽጣዊ ሽግራታ ንምህዳም ዝመሃዘቶ ጠቐነ ከም ዝኾነ ሓቢራ እዚ ኮይኑቲ ኣብ መንጎ ኣልጀርያን ሞሮኮን ዘሎ ፍሕፍሐ ኣብ ዝሓለፈ 50 ዓመታት ኣብ ዝኸፍአ ደረጃ ወዲቑሎ ብሰላማዊ መንገዲ ክዓርፍ እንተዘይክኢሉ ድማ ናብ ወተሃደራዊ ረጽሚ ከምርሕ ከም ዝኽእል ተዓዘብቲ ይገልጹ
ክልቲአን ሃገራት ብወተሃደራዊ ሓይሊ ኣብ ኣፍሪቃ ድሕሪ ግብፂ ኣብ ካልኣይን ሳልሳይን ደረጃ ማለት ኣልጀርያ ኣብ ካልኣይ ሞሮኮ ድማ ኣብ ሳልሳይ ደረጃ ክስራዕ እንከለዋ ሰራዊተን እኹልን ዘመናውን ዕጥቂ ዝውንን እዩ ክልቲአን ሃገራት ዋላ እውን ብቐጥታ ኣብ ኩናት እንተዚኣተዋ ዕጡቓት ግንባር ሓርነት ምዕራብ ሰሃራ ፖሊሳርዮ ዓሪዶምሉ ዝርከቡ ከባቢታት ኣብ ዶብ ምስ ኣልጀርያ ብምዃኑ ኣብ መንጎ ሞሮኮን ፖሊሳርዮን ኩናት ተወሊዑ ሞሮኮ ደፊኣ ናብ ኣልጀርያ እንተተጸጊዓ ኩናት ናይ ምጅማር ምኽንያት ክኸውን ከም ዝኽእል ይግመት እዚ እንተዘይኮይኑ እሞ ድማ ጉዳያተን ብዝርብ ክፈትሕኦ እንተዘይክኢለን ኣብ መንጎ ክልቲአን ሃገራት ዘሎ ን50 ዓመታት ዝጸንሐ ዝሑል ኩናት ምቕጻሉ ዘይተርፍ እዩ ኣብ ልዕሊ እዚ ሓያሎ ሃገራት ኣፍሪቃ ምዕራብ ሰሃራ ዋንነት ሞሮኮ ምዃና ኣፍልጦ እናሃባ ይመጻ ስለ ዘለዋ ሕብረት ኣፍሪቃ ብወገኑ ነተቃውሞ ኣልጀርያ ሸለል ብምባል እስራኤል ኣብቲ ሕብረት ናይ ተዓዛብነት ቦታ ክወሃባ ምፍቃዱ ንኣልጀርያ ናይ ምግላል ተርእዮታት ይገጥማሎ ኣልጀርያ ብተወሳኺ ምምሕዳር ዶናልድ ትራምፕ ኣፍልጦ ዝሃቦ ዋንነት ምዕራብ ሰሃራ ንሞሮኮ ብምምሕዳር ጆ ባይደን ዳግመ ግምት ክግበረሉ ክትምሕፀን እኳ እንተጸንሐት ዛጊት ኣይሰለጣን እዚ ሬድዮ ኤረና ድምፂ ራድዮ ኤረና እዩ ዛምቢያ ሓድሽ ፕረዚደንት ሓድሽ ተስፋ ወዲ 59 ዓመት ሃካይንዴ ሂቺሌማ ፕረዚደንት ዛምቢያ ኮይኑ ድሕሪ ምምራጹ ዝሓለፈ ሰሙን 24 ነሓሴ ቃለ መሓላ ፈጺሙ ህዝቡ ንምግልጋል ቤት ጽሕፈት ፕረዚደንት ተረኪቡ ሂቺሌማ ናይ ስድሩ ኣሓ እናጓሴ ዝዓበየ ኮይኑ ኣብ ንኡስ ዕድሚኡ ኣብ ትምህርቲ ብዝገበሮ ጻዕሪ ኣብ ዩኒቨርሲቲ ዛምቢያ ናይ ምሕደራ ትምህርቲ ዕድል ረኺቡ ኣብቲ ዩኒቨርሲቲ ብቁጠባን ምሕደራ ንግድን ብባችለር ዲግሪ ተማሂሩ ክምረቕ እንከሎ ናብ ብሪጣንያ ዩኒቨርሲቲ በርሚንግሃም ብምኻድ ድማ ፋይናንስን ውጥን ንግድን ብምምሃር ናይ ትምህርቱ ማዕረግ ናብ ማስተርስ ክባቢልዎ ህይወቱ ብምቕሉል ኣገባብ ጀመረት ሃካይንዴ ሂቺሌማ ዘቐሰሞ ትምህርቲ ቀሲሙ ኣብ ንግዲ ብምስታፍ ኣብ ሃገሩ ሓደ ካብ ዝሃብቶሙ ሰባት ክኸውንን ኣብዚ ሕጂ እዋን ድማ ንሃገሩ ክመርሕ ዝበቕዕን እዩ ሂቺሌማ ፕረዚደንት ሃገሩ ኮይኑ ክምረጽ ግን ቀሊል መንገዲ ኣይሓለፈን ንሰልፊ ሕብረት ሃገራዊ ምዕባለ ወኪሉ 6 ግዜ ኣብ ፕረዚደንታዊ ምርጫ ተሳቲፉ 5 ግዜ ተሳዒርዩ ኣብ 6 ግዜ ክዕወት ክኢሉ ንሱ ፕረዚደንት ኮይኑ ክምረጽ ኣብ ዘካይዶ ዝነበረ ጎስጓሳት ዘለዎ ትምህርትን ናይ ስራሕ ተመክሮን ብምጥቃም ብዕደና ነሓስ ሃብታም ዝኾነት ሃገሩ ካብ ድኽነት ክገላግላን ዘለዋ ናይ ቢልዮናት ዕዳ ከሰርዞን ከም ዝኾነ እዩ ቃልኣት እዩ ሂቺሌማ ብተወሳኺ ማሕበራዊ ቁጠባዊ ዕብየት ነፍሲ ወከፍ ዜጋ ኣዝዩ ኣገዳሲ ብምዃኑ ናይ ስራሕ ዕድል ክፈጥር ኣበርቲዑ ከም ዝሰርሕ ብዝህቦ ዝነበረ ተስፋ ፕረዚደንት ክኸውን ዝመረጽዎ ሰባት መብዛሕቶም ትሕቲ 35 ዓመት ዝዕድሚዮም መንእስያት እዮም ሓደ ካብ 5 ካብዞም መንእስያት ድማ ብሽቕለት ኣልቦነት ሳቐብ ምዃኑ እዚ ቁፅሪ ምስ ካልኦት ሃገራት ብምዝማድ ዝሓሸ እኳ እንተኾነ ዝጽበዮ ስራሕ ቀሊል ኣይክኸውንን እዩ ዛምቢያ 12 ቢልዮን ዶላር ዕዳ ኣለዋ እዚ ማለት እቲ ሃገር ዓመታዊ ካብ ተፍርዮ ምህርቲ 30 ሚእታዊት ናብ ምኽፋል ዕዳ ተጥፍኦ ማለት ብምዃኑ ኣብ ልዕሊ እዚ እቲ ሃገር ዝሓለፈ ዓመት ብሰንኪ ኮሮና ቫይረስ ኣብ ቁጠባዊ ድስካለ ብምሽማማ ወለድ ክትከፍል ዘይምኽኣላ ተወሳኺ ዕዳ ተደሪቡ ኣሎ ፕረዚደንት ሂቺሌማ ኣብዚ ሕጂ እዋን ህቡብነቱ እኳ ረኺቡ እንተሎ ንቁጠባ ሃገሩ ክዕርዮ እንተዘይክኢሉ ከም ካልኦት መራሕቲ ሃገራት ኣፍሪቃ ህቡብነቱ ክሃፍፍ ከም ዝኽእል ክኢላታት ቁጠባ ይገልጹ ፕረዚደንት ሂቺሌማ ኣገልግሎት ኣብ ጀመረሉ ሰሙን ኣብ ዘይመልእ ላዕለዎት ሓለፍቲ ፖሊስ ሰራዊትን ጸጥታን ካብ መዝነቶም ክወርዱን ብኻልኦት ክትኩን ኣዚዙሎ ንሱ ነዚ ትእዛዝ ዘመሓላለፈ እዞም ሓለፍቲ ኣብ ብልሽውና ተቖማጢዖም ክነሶም መሰል ዜጋታት ዛምቢያ ኣብ ምሕላው ዝኾነ ጻዕሪ ዘይገብሩ ምዃኖም ሓቢሩ ፕረዚደንት ሂቺሌማ ኣብ 2017 ተቃዋሚ ኣብ ዝነበረሉ ብትእዛዝ ፕረዚደንት ነበር ኤድጋር ሉንጉ ኣብ ትሕቲ ቀይዲ ኣብ ዝኣተወሉ ንዝሓዝዎ ኣባላት ፖሊስ ዘየድሊ ሓይሊ ከም ዝተጠቕሙ ኣብ ገዙ ኣትዮም ንሰራሕተኛታት ከም ዝሃረሙ ገንዘብ መጋየፅን ክዳውንትን ከም ዝሰረቑ በዓልቲ ቤቱን ደቁን ኣብ ዝነበረሉ ከፍሊ መንብዕ ጋዝ ከም ዝተኮሱን ከሲሱ ፖሊስ ኣብ መደቀሲ ዓራቱ ከይተረፈ ከም ዝሸንውን ወቒሱ ሂቺሌማ እዞም ኣባላት ፖሊስ መሰል ወዲ ሰብ ክሕልው ዝግብኦም ዘይስነ ምግባራውያን ክኾኑ ዝኽኣሉ ጽኑዕ ክትትል ሓለፍቶም ስለ ዘይብሎም ከም ዝኾነ ላዕለዎት ሓለፍቲ ብምቕያር ድማ ንስራሕን ምኽባር ሰብኣዊ መሰላትን ኣባላት ጸጥታ ክቕይሮ ከም ዝኾነ ገሊጹ ፖሊስን ሰራዊትን ዛምቢያ ብፍላይ ኣብ ልዕሊ ተቃወምቲ ሓይልታትን ደገፍቶምን ክሳብ ምቕታል ዝበጽሕ ጎነፅ ዝጥቀሙ ብምንባሮም ፕረዚደንታዊ ዓወት ሂቺሌማ ንካልኦት ተቃወምቲ ተስፋ ዝህብ ምዃኑ ተገሊጹ ኣብ ንኡስ ዕድሚኡ ህይወት ብጉስነት ጀመረ ሃካይንዴ ሂቺሌማ ሚልዮነር ኮይኑ ገንዘቡ ኣብ ምርባሕ ከብቲ ብምውፋር ኣብዚ ሕጂ እዋን ኣብ ዛምቢያ ብምውናን ብዝሒ ከብቲ ኣብ ካልኣይ ደረጃ ይስራሕ ኣሎ እዚ ሬድዮ ኤረና ድምፂ ራድዮ ኤረና እዩ ኣብ ተወሳኺ ድማ ኣፍጋኒስታን ኣብ ትሕቲ ሙሉእ ቁፅር ምሕዳር ጣሊባን ኣትያትሉ ኣብ ዘላ እዋን ምስ ሕቡራት መንግስታት ኣሜሪካን ሓይልታት ኪዳንን ዝሰርሑ ዝነበሩ 10,000 ኣፍጋናውያን ካብቲ ሃገር ብነፈርቲ ክግዕዙ ቀንዮም
እዞም መብዛሕቶም ትርጅማን ዝነበሩ ኣፍጋናውያን ምስ ስድራ ቤቶምን ደቆምን ኣብ ሓጺር ግዜ ብወተሃደራዊ ነፈርቲ ክግዕዙ ስለ ዝነበሮም ብዘይካ ኣሜሪካ ካልኦት ሃገራት እውን ከቕበሎም ምሕጽንታ ቀሪቡ ነይሩ። በዚ መሰረት ድማ ኣፍሪቃውያን ሃገራት ዩጋንዳን ሩዋንዳን ኣፍጋናውያን ስደተኛታት ክቕበላ ማዕጾን ከፊተን ኣለዋ። ህይወት ምስ ወጻእተኛታት ዝሰርሑ ዝነበሩ ኣፍጋናውያን ከምኡውን ህይወት ደቂ ኣንስትዮ ኣብ ሓደጋ ብምእታው ዩጋንዳ ድሮ ሓንቲ ናይ ደቂ ኣንስትዮ ቤት ትምህርቲ ምልእቲ ክትቅበል እንከላ ሩዋንዳ ዛጊት ቁጽሮም ዘይተፈልጠ ኣፍጋናውያን ክትቅበል እያ። እዚ ሬድዮ ኤረና ድምፂ ራድዮ ኤረና እዩ። ከብራ ሰማዕትና እዚ ክትከታተልዎ ፀናሕኩም ብዓወት ኣረጋይ ዝተዳለወ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና መገነዛብ ደዋብ ዝብለሉ እምነት ይጅመር። ንጉስ ፈረንሳ ዝነበረ ናፖሊዮን ቦናፖርት ሓደ ግዜ ምስ ፈላስፋታት ተቐሚጡ ኣብ ዘዋግዓሉ ዝነበረ ጥዑይ ፈላስፋ ሕማቕ ዜጋ የፍሪ ምስ በሎም ሓደ ካብቶም ፈላስፋታት ተስዩ ክቡር ንጉስ እተዛረብካዮ ልክዕ እዩ፣ ይኹን እምበር ሕማቕ ዜጋ እውን ጥዑይ ፈላስፋ ክኸውን ኣይክእልን እዩ በሎ። ገለገለ ፍልስፍና ብዘመንና እምብዛ ተፈታዊ ኮይኑ ዘይምርካቡ ጥራይ ዘይኮነ ተጸላኢ ይብሉ። ሰቁራጦስ ህይወቱ ዝኸፈለላ ፕላቶውን ንፍልስፍና ካብ ዝኸስር ሞት መረጽ ብምባል ክልተ ግዜ ንመስዋእቲ ዝተዳለወላ ጳጳሳት ንኽንደይ ሰዓብታ ዝኣስሩላ ዘሳቐዩላ እዛ ፍልስፍና ንምዃኑ እንታይ ኣብ እተልዕለሉ እዩ እዚ ኩሉ ጣጣ ዘጋጥማ ኢልካ ምሕታት ኣገዳሲ እዩ። ሰዓብታ ናይ ፍልስፍና ዓብይን ናይ መጀመርታን ሕቶኣ ሓቂ ስለ ዝኾነ ይብሉ። ሓቂ እንታይ እዩ ዝብል ሕቶ ፍልስፍና እትጽላኣሉ መሰረት እዩ። ብርግጽ እንሪኦ ነገር እንሪኦ፣ እንሰምዖ ነገር እንሰምዖ፣ እንሽትቶ ነገር እንሽትቶ፣ ንድህሶ ነገር እውን እቲ ዝዳሰስናዮ ወዘተ ሓቂ ስለ ዝኾነ ዲ ወይ እውን ሓቂ ኢልና ስለ እንሓስብ ብምባል ፈላስፋታት ይሓቱ። ኣብዚ ዓለም ንገለገለ ሰብ እቲ እምነቱ ሓቁ ይብለና። እንተኾነ እምነትካ ሓቂ እዩ ኣብ ዝበሃለሉ ዘሎ ዓለም ውሽጢ ፈላስፋታት ድማ ርትዕ ክትቕርበሉ ዘይትኽእል እምነት ሓቂ ክኸውን ኣይክእልን ይብሉ። ዓብ ፈላስፋ ፍሬድሪክ ኒቼ ክዛረብ እንከሎ ናይቲ ተኣምኖ ህልውና ዘረጋግጽ ርትዒ ከተቕርብ ክሳብ ዘይከኣልካ እምነትካ ሓሶት እዩ። ኣቦይ ናባይ ዘሰጋገሮ እምነት ኣብ ሓጎይ ዝነገሮ እዩ። ናብ ሓጎይ እውን ቀድሚኡ ዝነበረ ብኸምዚ መልክዕ ዘተሓሓዞ ምዃኑ እዩ። እዚ ኣነ ዝነብሮ ዘለኹ እምነት ካልኦት ኣቐዲሞም ዝነበሩ እምበር ኣነ ብርትዕ ኣረጋጊጸ ዝረኸብክዎ ኣይኮነን ማለት እዩ። ስለዚ እምነት ናይ ሓሶት እዩ ይብል። ካልኦት ፈላስፋታት እውን ኣብዚ ይሰማምዑ። በዚ መሰረት ናብ ሓቂ ዝብል ሕቶ ምስ እንምለስ ኒቼ ክለዓል ዝግብኦ ናይ መጀመርታ ፈላስፋ ይኸውን። ከም እምነት ኒቼ ሓቂ ብግቡእ ዝተላዕለትሉን ዝተሓተተላን ብሓደ ሰብን ኣብ ሓደ ቦታን ጥራይ እያ። እዚ ኣብ መጽሓፍ ቅዱስ ኮይኑ ብጲላጦስ እዩ ድማ ይብል።
أنا تليفرانسون أبزي بهالازي السماع طراي زيكونه أأمن يبل بيلاطوس باركس نخسخا نغسيخا بلو ኢየሱስ ድማ ንጉስ ምዃነይ ንስኻ እኳ ትብል ኣለኻ ኣነ ንሓቂ ክምስክር እየ ዝተወለድኩ ምእንቲ ዝውን እየ ናብ ዓለም ዝመጻእኩ ወገን ሓቂ ዘበለ ኩሉ ኸዓ ድምፀይ ይሰምዕ እዩ በሎ ጲላጦስ ከዓ ሓቂ ኸ እንታይ እዩ በሎ እምበር እዛ ጲላጦስ ብሕቶ ጀመራ ሓቂ ንምምላስ ንመጀመርታ ዝፈተኑ ግን ብግቡእ ከም ዘይመለሱ ዝንቀፉ ሶፊስተኛታት እዮም ብዛዕባ ሓቂ ንምፍላጥ ካብ ፍልጠት ምብጋስ እዮም ዝብሉ ነዚ ባህላዚ ካልኦት ፈለስፋታት ንእዝኒ ዘሰበበ ጫውጫውታ እዮም ዝብልዎ ሓቂ ካብ ስምዒት እዩ ዝመጽእ ስለዚ ድማ ናይ ሓቂ ሕቶ ብኻልእ ኣባህላ ንናይ ጲላጦስ ሕቶ መልሲ ስምዒትካ ይብሉ ስለዚ ሓቂ ማለት እተስተማቕሮ እትሽትቶ እትድህስሶ እትሰምዖን እትርእዮን ነገር እዩ ማለት እዩ በዚ መልሲ እዚ ከም ዘይሰማዕ ዝገለጸ ናይ መጀመርታ ሰብ ድማ ፕላቶ ነበረ ሓቂ ማለት ሶፊስተኛታት ከም ዝብልዎ ስምዒት እንተኾይኑ ሓቂ የለን ማለት እዩ ድማ ይብል ስለምንታይ ኣብ ዝተባህለሉ ምኽንያቱ ሓደ ሰብ ንሓደ ነገር ዝሽትቶ ዝድህስሶ ዝስተማቕሮ ወዘተ ብዝተፈላለየ መንገዲ ስለ ዝኾነ ባህል እዩ ሓደ ነገር ብኽልተ ሰብ ብኽልተ መገዲ ምስ ሰምዖ ወይ ምስ ዝርእዮ እቲ ነገር ሓደ ምዃኑ ብቂዑ ኣሎ ስለ ዝኾነ እቲ ነገር ንገዛእ ርእሱ ሓቂ ይኮነን እዩ ኣባህሉ ስለ ዝኾነ እቲ ንሓቂ ኣመልኪቱ ዝቐርብ ሕቶ ዝምለሰሉ ብምሕሳብ እምበር ብስምዒት ኣይኮነን ይብል ሓደ ነገር ንምርኣይ ምግንዛብ የድሊ ኣቐዲምካ እትሓስቦ ነገር ናብ ዓይኒ መልእኽቲ መሓላሊፉ እቲ ዝረኣኻዮ ንኽትርኢ የኽእለካ ብኻልእ ኣባህላ እትርእዮ ነገር ሓቂ ምዃኑ እትፈልጥ ስለ እተገናዝብ እዩ ስለዚ ሓቂ ማለት ምግንዛብ እዩ ድማ ይውስኽ ኣብዚ ናይ ፕላቶ ኣባህላ ዝተሰማምዑን ኣሪስቶትል ነበረ በዚ መሰረት ድማ ሕጊ ግንዛበ ዝብል ኣውፅአ ኣብዚ ዓለም እዚ ብዘይ ዝኾነ ይኹን ነገር ሓቂ ዝኸውን ብምርኣይ ብምድህሳስ ወዘተ ዘይኮነ ስለቲ ነገር ብዝህልወና ግንዛበ እዩ ማለት ኸውን ኣብዚ ከም ፊሮ ዝኣምሰሉ ዓበይቲ ጠራጠርቲ ፈላስፋታት ይለዓሉ እሞ ንሓደ ነገር ኩሉ ግዜ ሓቂ ዝገብሮ ስለቲ ነገር ከተገናዝብ ወይ ክንሓስብ ስለ ዝኽኣልና ኣይኮነን ይብሉ ብፍላይ ፊሮ ንናይ ኣሪስቶትል ሕጊ ግንዛበ እንከነጻጽር ንሓደ ነገር ሓቂ ዝገብሮ መገንዛብ ስለ ዝኽኣልና ካብ ኮነ ሰብ ዘገናዝብ ወይ ዝሓስብ ፍጡር እዩ ሶቅራጦስ ድማ ሰብ እዩ ስለ ዝኾነ ሶቅራጦስ ሰብ ብምዃኑ ክሓስብ ወይ ክገናዝብ ይኽእል ማለት እዩ እዚ ግን ኩሉ ግዜ ዝሰርሕ ኣይኮነን ምኽንያቱ ኩሉ ሰብ የገናዝብ ወይ ይሓስብ ምባል ዕሽነት ስለ ዝኾነ ይብለና ብሓፂሩ ናይ ገለገለ ሰብ ሓሳብ ትኽክል እዩ ምባል ክሳብ ዘይተኽእለ ብዛዕባ ሓደ ነገር ምሕሳብ ጥራይ ሓቂ ንክኸውን ኣይኽእሎን ማለት እዩ ካልኦት ፈላስፋታት በቲ ግዜ ተላዕሉ እሞ ጽቡቕ ካብ ሎሚኒንዮ ንድሕሪት ናብ ናይ ሶፊስተኛታት እምነት ተመሊስና ንስምዒት ህዋሳትና ንእመን በሉ ፊሮ ኸዓ ንሱ እውን እንተኾነ ኣብ ዘብፅሓኩም የብሉን በለ ንምንታይ ምስ በልዎ ድማ ንእትርእዮ ከመይ ኣቢልካ ክትኣምኖ ትኽእል ብምባል ድሕሪ ምሕታት ፀሓይ ካብ መሬት ኣዝያ ብዕፅፍታት ከም እትዓቢ ንፈልጥ እንተኾነ ኣብ መሬት ደው ኢልና ንፀሓይ ምስ እንሪኣ ኣዝያ ንእሽቶ እያ ስለዚ ኩሉ እቲ ንሪኦ ሓቂ ኣይኮነን ማለት እዩ
ብምባል ነቲ ናይ ሶፊስተኛታት ሓቂ እንታይ እዩ ንዝብል ሕቶ ዝህብዎ መልሲ ማይ ኣፍሰሰሉ። ኣብ ዓለም ካብ ዝነበሩ ዝለዓለ ቦታ ካብ ዝወሃቦም ፈላስፋታት ሓደ ፊሮ ምዃኑ ብዙሓት ይሰማምዑ። ኣብ ፍልስፍናኡ ኣዝዩ ተጠራጣሪ ብምንባሩ ድሕሪ ሞቱ ሰዓብቱ ከም ዘይበኸይሉ ይንገር። ስለ ዘይፈትውዎ ዘይኮነ ግን ሞይቱ ኢሎም ስለ ዘይኣመኑ እዩ። ሓቂ እንታይ እዩ ዝብል ሕቶን መልስታቱን ብኸምዚ ኣብ መንጎ ብህዋሳት ስምዒትን ብሓሳብን ንዘመናት ከርተት ድሕሪ ምባል ግሪኻዊ ስነ ፍልጠትን ሮማዊ ስልጣንን ቦትኦም ንኤውሮጳዊ እምነት ክርስትናን ንቤተ ክርስቲያና ረከበ። ሓቂ ድማ እምነት ኮይኑ ነገሰ። ይኹን እምበር ሓቂ እምነት እዩ ተባሂሉ ኣብ ዘስፋሕፍሓሉ ዘመን እውን እንተኾነ ነቲ እምነት ርትዕ ከቕርብ ዝኽኣለ ይነበረን እየብሉ ፈላስፋታት። እምነት ናይ ሶቅራጦስ ግን ሰብ ምግንዛብ ምስ ዘቋርጽ ምእማን ይጅምር እዩ። ምኽንያቱ ምግንዛቡ ንኽሰምዕ፣ ክደስስ፣ ክሽትት ወዘተ ይገብሮ። ንኸኣምን ግን ዝኾነ ነገር የድልዮን ይብል። ኣብ ምጥቕላል እምበኣር ዘይተገናዝብ ህይወት ንምንባር ኣይትበቃንያ ኢልዎ ኣሎ። ሰዓብትን ኣድነቕትን ሶቅራጦስ እውን ምግንዛብ ከይከኣልካ ከም ካሊባ ናብ ዙፋን ካብ ምቕማጥ ኣብ ቤት ማእሰርቲ ከም ሶቅራጦስ እናገናዘብካ ምንባር ይሓይሽ ይብሉ። ብሃይለ ጊዮርጊስ ማሞ ካብ መጽሓፍ ጥበብ ከጲላጦስ። ሬድዮ ኤረና ንውሉድካ ኣብ ናይ ሓቂ ዓለም ንምንባር እተዳልወሉ መንገድታት። ህይወት ሓደ ዓይነት ፊልም ወይ ጽውጽዋ ኣይኮነን። ህይወት ናይ ሓቂ እዩ። ሓደ ግዜ ድማ ኣጸጋሚ ክኸውን ይኽእል እዩ። ስለዚ ትብዓትን ብርታዕን እምነትን ንህይወት ቀሊልን ዘሐጉስን ክገብሮ ከም ዝኽእል ንውሉድካ መሃሮ። ንውሉድካ ኣብ ናይ ሓቂ ዓለም ንህይወት ከተዳልዎ ንደቅኻ ኣብዛ ውድድር ዝመልኣ ዓለም ብኸመይ ብህይወት ክቕጽሉ ከም ዝኽእሉ ክትምህሮም፣ ጽቡቕ ስነ ምግባራዊ ስርዓታት ከተስርጸሎም፣ ከምኡውን ኣሳልጦኦምን ቁኑዕ ኣረዳድኦምን ኣረኣዮምን ንህይወቱ ዕውትን ሕጉስን ከም ዝገብራ ጥራይ ዘይኮነስ ንዕብየት ሃገርና ዓብዪ ኣበርክቶ ከም ዝገብር ኣዎንታዊ ነገራት ብምግባር ንሃገርና ኣዎንታዊ ዕብየት ክንገብር ከም ዘሎና ክትምህሮም ኣለካ። ንቆልዓ ኩሉ ነገር ምግባር ምስ ዓበዩ ዘድልዮም ናይ ህይወት ክእለታ ይህቦምን እዩ። እንተኾነ ግን ኣብ ምድሪ ሚዛንካ ክትሕሉ እትኽእል ብኸመይ ኢኻ? ንደቅኻ ክትከናኸኖም ከለኻ ናብ ናይ ሓቂ ዓለም ምድላው ኣጸጋሚ ይኮነን። ወለድካ ብርእሱ ክምራሕ ንምሕጋዝን ናብ ብጽሕና ዝመርሕ ቀሊል ነገራት መዓልታዊ ክትገብሮ ትኽእል ኢኻ። ጽራ ሓደ ሓላፍነትን ተሓታትነትን ሃቦም። ሓደ ካብቲ እዚ ኮለጅ እዚ ዘጋጠሞ ልሙድ ብድሆታት እቶም ንገዛእ ርእሶምን ንምርጫታቶምን ሙሉእ ብምሉእ ብሕታዊ ሓላፍነት ከርእዩ ስለ ዘየድልዮም ንህይወት ኮለጅ ወይ ንህይወቶም ሙሉእ ብምሉእ ዘይተዳለዉ ሓደስ ተምሃሮ እዩ። ከም ሓቂ ኮዳስ ሰራሕተኛታት ኮለጅ ንወለዲ ብዛዕባ እቲ ምስ ደቆም ዘጋጥሞም ጉዳያት ክድውልሎም ከለዉ መብዛሕትኡ ግዜ ወለዲ ነቲ ጸገም ንምፍታሕ ክተሓባበሩ ከም ዘይደልዩ የግዳስ ንባህርያት ውሉዶም ክገልጹሎም ወይ ከዓ በቲ ጸገምቲ ንቤት ትምህርቲ ክወቕስዎ ከም ዝደልዩ ተገንዚቦም እዮም። እዚ ከዓ ነቲ ናይ ሓቂ ጸገም ኣብ ቤትካ ሓላፍነት ከም ዘይብልካን ተሓታትነት ከም ዘይብልካን ዘርኢ እዩ። ክልተ ንነዊሕ እዋን ዝመሃሩ ግበርዎም። ኣብኡ ብዙሕ ዘደንቕ ነገራት ኣሎ። ምስ ተውህቦ ዘለዎም ተምሃሮ ክትራኸብ ትኽእል ኢኻ። እዚ ኸኣ ብኸም ኣካዳሚ ኣክቶን ቤት ትምህርቲ ከምኡውን በቲ ውሉድካ
أبناء كفل عامتات استكملوا ባህላዊ ሞዴል ጌርካ ዝግበር ጸወታታት ዝቕየር ሓድሽ ኣቀራርባ እዩ። ይኹን እምበር ካብቲ ኣብ ቤት ትምህርቲ ትሰርሓሉ ሞዴል ንላዕሊ ክትሓልፍ ጻረሉ ኣተሓሳስባ ዕብየት ኣብ ውሽጦም ሰሪጽካ ንኽቃለሱ ፍቐደሎም። ንኽትመሃርን ንኽትዓብን ዘኽእለካ ኣጋጣሚታት ኣዝዩ ኣገዳሲ ካብ ምዃኑ ተላዕለ ብቐጻሊ ንኽመሃሩ ዝያዳ ብዝሓግዝካዮ መጠን ሓድሽ ኩነታት ዕንቅፋት ወይ መንገዲ ከጋጥሞም ከሎ ዘድልዮም ነገራት ንምርካብ ዝያዳ ዕጡቓት ክኾኑ እዮም። 3 ጌጋታት ከም ዘጋጥም መሃር። ውልድካ ዝኾነ ይኹን ጌጋ እንተገይሩ ኣብ ክንዲ ዝጭድረሎምን ዝሃርሞምን ምሳእታቶም ኮፍ ኢልካ ብዛዕባ ጌጋኦም ተረዲእካ ጌጋታት ክትገብር ጽቡቕ ምዃኑ ንገሮም። ከመይሲ እዚ ጌጋ እዚ ንኽትመሃር ክሕግዘካ እዩ። እቲ ተምሃርካዮ ጌጋ ከዓ እንደገና ሓደ ነገር ከም ዘይትደግም ክሕብረካ እዩ። ከምኡ እንተደኣ ጌርካ ከዓ ጉጉይ ምርጫኻን ጉጉይ ምርጫታትካን ንህይወትካን ንመጻኢኻን ክጸልዎ እዩ። 4 ግዜ ብኸመይ ከም እትነግር ምምሃር። እዚ ቀሊል ግን ከዓ ብውሕሉል መንገዲ ተዋህበ ምኽሪ ንደቅኻ ግዜ ንኽነግሩ ንኽትምህሮም ክሕግዘካ እዩ። 2 ቢያትታት ወረቐት ውሰድ። እንደቓይቕ ዘመልክት ቁጽርታት ጽሓፍ 0 5 10 15 ወዘተ ኣብታ ቀዳመይቲ ድሕሪኡ ካብ 1 ክሳብ 12 ቁጽርታት ጽሓፍ። ነቲ ካልእ ቢያትታት ከዓ ንእሽቶ ቆሪጽካ ግበሮ። ነቲ ቀዳማይ ቢያትታት ኣብ ትሕቲ እቲ ካልኣይ ኣቐምጦ። ነቲ ቢያትታት ንምትሕንፋጽ ሸኻልን 2 ናይ ወረቐት ፍላጻታት ተጠቐም። ኣቀማምጣት ፍላጻ ቀይርካ ሓደ ቆልዓ ሰዓት ኣየናይ ምዃኑ ከንብብ ሕተቶ። ሕጂ ኣብ መንጎ ደቓይቕን ሰዓትን ዘሎ ምትእሳር ብቐሊሉ ከተርኢ ትኽእል ኢኻ። ነቲ ደቓይቕ ኣብ ትሕቲ ሰዓታት ከም እትሓብአ ንምሕባር ነቲ ላዕለዋይ ክፋል ሰዓት ዓፀውኦ። 5 ጽኑዓት ኩኑ። ንውልድካ ድሕሪ እተወሰነ እዋን ብኣእምሮኣውን ብኣካላውን መዳይ ድልዱል ክኸውን ከም ዘለዎ እዚኻ መሃሮ። ከመይሲ ህይወት ኣጸጋሚ ኩነታት ስለ ዘምጽኣሉ ኩሉ ሰብ ኣጸጋሚ ኩነታት የጋጥሞ እዩ። ስለዚ ነፍሲ ወከፍ ኩነታት ከም ፕሮፌሰር ክዋጻእሉ ኣለዎም፣ ትኽኢሎም ክቖሙ ኣለዎም። ኩሉ ሳዕ ድማ ንዓለምን ንኹነታትን ብፍሽኽታ ክገጥምዎ ኣለዎም። ኣእምሮኣዊ ብርታዕኻን ክእለትካን ክሳዕ ክንደይ ሕማቕ ይኹን ብዘየገድስ ብርግጽ ክወቅዕ እዩ። ኣብ ደቅኻ ድማ ኣረኣዮም ከቋርጹ የብሎምን። 6 ብዛዕባ እቲ ምሳዕርኹም ዝገብርዎ ባእሲ ብቕንዕና ተዛረቦም። ውሉድካ ምስ ፈታዊኻ ብዛዕባ ምባኣስ ክበኪ ከሎ ሓቂ ከም ዝኾነ መሓዛኣ ከም እተጋገየትን ክትነግራ ባህረት ክኸውን ይኽእል እዩ። ውሉድካ ብንጹር እንተተጋጊዩ ግና ነዚ ንዓኣ ወይ ንዕኡ ክትገልጸሉ እትኽእል ሕያውነት ዝመልኦ መንገዲ ረኸብ። ፈጺመ ይጋገን እየ ዝብል ኣተሓሳስባ እንተልዩካ ኣብ ናይ ሓቂ ዓለም ኣይሕግዝን እዩ። 7 ጽኒኢልካ ስምዓዮም። ውሉድካ ንርእይቶኦም ክፈልጦ ኣገዳሲ እዩ። ኣብ ቤትና ኣብ ማእከል ስድራ ቤት ኢና ንኣምን። እዚ ማለት ድማ ኩሉ ሰብ ድምፂ ኣለዎ ማለት እዩ። ንደቅኻ ቦታን ግርማን ሃቦም። እናዓበዩ ክኸዱ ከለዉ ኣንፈቶም ክመርሕሉ ዝኽእሉ ብዙሕ ነገራት ኣሎ። ምስ ደቅኻ ብጉህዶም ምዝርራብ ኣዝዩ ኣገዳሲ እዩ። ንሕባኻ መጺኦም ከም እትሰምዖም ክትፈልጥ እትኽእል ድልዱል መሰረት ክትሃንጽ ትኽእል እንተ ደኣ ኮንካ እዚ ነቲ መምርሒ ንኽትህቦምን ንኽሰምዑኻን ዘሎካ ርክብ ብዙሕ ክዓግቶ ይኽእል እዩ። ጸሓፊ ፍትዊ ወልደዝጊ። ሬድዮ ኤረና ፍትዋ ተኸታተልቲ መደብና
بزقرم لكم تحسوا عجيبكم تزانيكم كتكونوا تسفنا جبرنا نايلم تحسنا أبزازي من لنا أب من ابن نازل لكم رؤيته يخون نقفتها ويوون قرب لكم تللي وصحفات مزلو بترمون أدراشنا نبريد إيرنا @gmail.com لكم لأخلنا كبتصحنا يو بتوسخونا فيسبوك تسفيت يوهانس بموبال أب نايم الاختصاص أنك تقدر في كم تقولوا كزخاخركم دالي بسترفه بزمس ربع أب تمساسال ساعتين بستفليت حسن كسب نراخب تطعمو مس راديو رنا عبز مدبزي لمحبراوي هيوت زنصبارغو صحفات قطمتات درستاتن وازاتاتن زغرب خوينم اب هيوت نزغاطمو صگماتن فتاتحومن عملخختانا معلتاوي هيوتنا تذكروتات مسنتن كال ناطمامتانا بولقاوي هيوتنا نانصبارغه ززناغعن مخرطات زلقسن مدبيو تطعمو مس راديو رنا